ሰላም ህፃናት፣ ሰላም ኣምላኽ ንዓኹም። ከመይ ቀኒኹም? ሕጂ ኸዓ ሓንቲ ዛንታ ሒዘልኩም መፂአ ኣለኹ ካብ ቃል ኣምላኽ። ሓራይ ዶ? ንፉዓት። ኣብቲ ዝሓለፈ ዛንታ ንኣብርሃም እግዚኣብሔር ኣምላኽ ኢሳቅ ዝበሃል ቆልዓ ሂብዎ ነይሩ ኢለኩም ነይረ፣ ምሽ? ትዝክርዎ ኢኹም? ንፉዓት። ድሕሪኡ ኢሳቅ ከዓኒ ዓቢ ኮይኑ ተመሪዑ ክልተ ወሊዱ። እቶም ክልተ ቆልዑት ከዓኒ ያዕቆብን ኤሳውን ይበሃሉ። መን ኢለኩም? ያዕቆብን ኤሳውን። ንፉዓት። ድሓር ያዕቆብ ትርእይዎ ኣለኹም፣ እዚ ዓቢ ሰብኣይ? እዚ እዩ ያዕቆብ። ሓራይ ዶ? ዓቢ ሰብኣይ ኮይኑ። ንያዕቆብ ኣቦኡ መን እዩ? ኢሳቅ። ንኢሳቅ ኣቦኡ ኸ መን እዩ? ኣብርሃም። ንፉዓት። ድሕሪኡ ያዕቆብ 12 ቆልዑት ወሊዱ። ትርእይዎም ኣለኹም፣ እዞም ኩሎም ቆልዑት ደቁ እዮም። ሓራይ? ምክንያቱ እግዚኣብሔር ኣምላኽ ንኣብርሃም ብዙሕ ቆልዑ ክህበካ እየ ምሽ ኢልዎ ነይሩ። ርኢኹም፣ እግዚኣብሔር እሙን ኣምላኽ እዩ። ቃሉ ዝገብር ኣምላኽ እዩ። ብዙሓት ቆልዑ ሂብዎ። ድሕሪኡ እዚ ያዕቆብ እንታይ ገይሩ መሲልኩም? እዚ ዓቢ ሰብኣይ ያዕቆብ። ነዚ ንእሽተይ ትርእይዎ ዘለኹም ቆልዓ ዮሴፍ ይበሃል። ሓራይ? መን ኢለኩም? ዮሴፍ። ካብቶም 12 ኣሕዋት ንእሽተይ ማለት እዩ። ሓራይ? ሕጂ ያዕቆብ እንታይ ገይሩ መሲልኩም? ንዮሴፍ ብዙሕ ስለ ዝፈትዎ ነበረ፣ ጽቡቕ ክዳን ገዚእሉ። ትርእይዎ ኣለኹም ዝገይርዎ ዘሎ ክዳን? ንፉዓት። ሽዑ ዮሴፍ ተሓጒሱ። እቶም ንዮሴፍ ኣሕዋቱ ግን ኩሎም እንታይ ኮይኖም መሲልኩም? ሓሪቖም። ርኢኹም ህፃናት? ምክንያቱ ንዓኹም ንሓውኩም ወይ ንሓፍትኹም ንእሽተይ ድሕር ኣቦኹም ወይ ኣዴኹም ክዳን ገዚእሎም ኣይትሕረቑ። ሓራይ? ምክንያቱ ሓውኩም እዩ ወይ ከዓ ሓፍትኹም እዩ። ሓራይ ዶ? ንፉዓት ህፃናት። ደሓራይ ዮሴፍ ሓደ መዓልቲ ከምዚ ኮይኑ መፂኡ ንኣሕዋቱ እንታይ ኢልዎም መሲልኩም? እዚ ንእሽተይ ቆልዓ ዮሴፍ ሕልሚ ሓሊመ ኢልዎም። እንታይ ሕልሚ ሓሊምካ ኢሎም ክሰምዕዎ ደልዮም። ሽዑ እንታይ ኢልዎም መሲልኩም? ኣሃ፣ ትርእይዎ ኣለኹም? እዚ 12 ዘሎ ኣብዚ እዘን ቁምጦ ይበሃላ። ሓራይ ዶ? ሕጂ ኩለን እዘን 12 ምሳሌ ናይቶም ኣሕዋት እዮም። እቲ ኣብታ ማእኸል ዘሎ ዕብይ ዝበለ ከዓኒ ዮሴፍ ማለት እዩ። ሕጂ ዮሴፍ ብሕልሚ እግዚኣብሔር ኣምላኽ እንታይ ሕሊምዎ መሲልኩም? ኩለን እተን 11 ነታ ናቱ ክሰግዳላ ሓሊሙ ማለት እዩ። ርኢኹም? እታ ዓባይ ማእኸለይቲ ናይ ዮሴፍ እያ፣ እተን ካልኦት ከዓኒ ናይ ኣሕዋት እየን። ሕጂ እሰን እንታይ ገይረን? ሰጊደናላ። ሰጊደናሉ ናይ ዮሴፍ ማለት እዩ። ንፉዓት። ድሕሪኡ ኣሕዋቱ ሓሪቖም ኣይተሓጎሱን። ምክንያቱ ንሳቶም ዓበይቲ እዮም፣ ዮሴፍ ከዓ ንእሽተይ እዩ። ንሕና ንዕኡ ክንእዘዞ ማለት ድዩ ኢሎም ሓሪቖም። እንደገና ህፃናት ካልኣይ ግዜ ዮሴፍ ሕልሚ ሓሊሙ። ደሓራይ ነቦኡ ኮፍ ኣቢሉ ንኩሎም ኣሕዋቱ ክነግሮም ደልዩ እታ ሕልሚ። ሕራይ ዶ? ትርእዮም ኣለኹም እዞም ኣሕዋቱ ክንደይ እዮም ኣብዚ ዘለዉ? 12 ኩሎም ኢለኩም ነይረ ምሽ? እስኪ ፍቐድዎም። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11። ሓደ ዳቤ ኣሎ። ኣሃ፣ እቲ ሓደ ንእሽተይ እዩ። ሓራይ ዶ? ካብ ዮሴፍ ይንእሽ ምስ ኣዲኡ ኣሎ። ሓራይ ዶ? ብራቮታት። ድሓር ዮሴፍ ሕልሚ ክነግሮም ጀሚሩ። እንታይ ኢልዎም መሲልኩም? ትርእይዎም ኣለኹም ኣብዚ ከዋኽብቲ? ንፉዓት ህፃናት። እዘን 12 ከዋኽብቲ ንኣሽቱ ፀሓይ፣ ወርሒ ንዮሴፍ ክእዘዝኦ ወይ ከዓ ክሰግዳሉ ጀሚረን ማለት እዩ። ድሕሪኡ ከምኡ ኢሉ ምስ ነገሮም ኣቦኡ ማለት ያዕቆብ ዝዓቢ ሰብኣይ ገሪምዎ። ምክንያቱ ዋላ ኣነን ኣዴኻን ከዓ ክንሰግደልካ ወይ ክንእዘዘካ ኢሎሞ። ግን ዮሴፍ እንታይ ክገብር? ምክንያቱ እግዚኣብሔር እዩ ሕልሚ የሕሊምዎ። ሓራይ ዶ? ንፉዓት። ዳሕራይ ሓደ ግዜ ኣሕዋቱ ትርእይወን ኣለኹም ኣብዚ ኣባጊዕ ሒዞም ከብልዕዎ ናብ በረኻ ምስ ከዱ፣ ዮሴፍ ከዓ ንኣሕዋቱ ብጣዕሚ ስለ ዝፈትዎም ዝነበረ መግቢ ሒዙሎም ክሪኦም ኢሉ ናብቲ በረኻ መፂኡ። ደሓር ሪኦሞ ኩላቶም ኣሕዋቱ ትሪእዎ ኣለኹም። ሽዑ እንታይ ኢሎም? ይመጽእ ኣሎ ዮሴፍ፣ እዚ ሓላሚ፣ ሕልሚ ዝሓልም፣ ክንቀትሎ ኣለና ኢሎም ተማኻይሮም ማለት እዩ። ምኽንያቱ እቲ ዝመኽርዎ ዘለዎ ምኽሪ ጽቡቕ ኣይኮነን። ምኽንያቱ ሓዎም ከሎ ክቐትልዎ ደልዮም። ደሓራይ ግን እንታይ ሓሲቦም መሲልኩም ህፃናት? ሓውና ካብ ንቐትሎሲ ኣብዚ ጉድጓድ ደይነእትዎ ገለ ኢሎም ነታ ኣቦኡ ዝገዝኣሉ ጽብቕቲ ክዳን ትሪእዋ ኣለኹም? ንዓ መንጢሎሞ ንዮሴፍ ከዓ ኣብቲ ጉድጓድ ክእትውዎ ደልዮም። ኣረ ኣብቲ ጉድጓድ እትዮሞ ማለት እዩ። ደሓራይ ግን እንታይ ገይሮም መሲልኩም? ካብቲ ጉድጓድ እንደገና ኣውፂኦም ትሪእዎም ኣለኹም። በዚ ዘሎ ግመል ዘሎ ንፉዓት። እዞም ግመል ካብ ኢጅፕት ድመፁ፣ ኢጅፕት ዝበሃል ሃገር ካብኡ ድመፁ ብኡ ድሓልፉ ዝነበሩ ናብኡ ብገንዘብ ገይሮም ንዮሴፍ እንታይ ገይሮሞ? ሸይጦሞ። ዶም ትሪእዎም ኣለኹም? ንሓዎም ሸይጦሞ። እቶም ኢጅፕታውያን ከዓኒ፣ እቶም ግብፃውያን ማለተይ፣ ግብፃውያን ንዮሴፍ ሒዞሞ ኸይዶም። ደሓራይ ነብኡ እንታይ ገይሮም መሲልኩም? ነቲ ክዳን ናይ ዮሴፍ በጊዕ ሓሪዶም፣ ደም ፀይቖም፣ ወድኻ እንስሳ በሊዕዎ ወይ ዝብኢ ወይ ከዓ ኣንበሳ፣ እዚ ክዳኑ ግን ኣብ በረኻ ጸኒሑና ኢሎም ሂቦሞ። ደሓር ያዕቆብ ሓዚኑ በኺዩ። ምኽንያቱ ብጣዕሚ ዝፈትዎ ዝነበረ ወዲ እዩ። እሶም እዞም ኣሕዋቱ ግን ሓስዮም እዮም። ምሽ ሓቂ ህፃናት? እንታይ እዮም ገይሮሞ? ናብ ግብፃውያን ሸይጦሞ። ሓቂ ዶ? ንፉዓት። ደሓር ዮሴፍ ናብ ግብፂ መፂኡ። ትሪእዎ ኣለኹም፣ እዚ ግብፂ ቤት ንጉስ ናይ ግብፂ እዩ፣ ናይ ፈርዖን ዝበሃል። ኣብኡ ግን እግዚኣብሔር ኣምላኽ ንዮሴፍ እንታይ ገይርዎ? ሞጎስ ሂብዎ። ኣብቲ ቤት መንግስቲ ተኣዛዚ ናይቲ ንጉስ ገይርዎ ማለት እዩ። ሓራይ ዶ ህፃናት? ንፉዓት። ምኽንያቱ ዮሴፍ ወላ ሓንቲ ኣይበደለን። እግዚኣብሔር ሕልሚ ይሕሊምዎ፣ ንመጻኢ እንታይ ክኸውን ከም ዘለዎ ኣሕዋቱ ነጊርዎም፣ ኣሕዋቱ ግን ቀኒኦምሉ። ህፃናት፣ ርኢኹም ህፃናት፣ ኩሉ ግዜ ቅንኢ ጽቡቕ ኣይኮነን። ሓራይ ዶ? ምኽንያቱ ዮሴፍ ወላ ሓንቲ ይገበረን። እግዚኣብሔር ሕልሚ ሕሊምዎ፣ ንኣሕዋቱ ነጊርዎም፣ ኣሕዋቱ ከዓ ቀኒኦምሉ። ሓራይ ንፉዓት ህፃናት። እግዚኣብሔር ግን ንዮሴፍ ጽቡቕ ገይሩሉ። ሓራይ ንፉዓት። እግዚኣብሔር ኣምላኽ የፍቅረኩም ህፃናት። እግዚኣብሔር ፍቕሪ እዩ። ኣብ ቀጻሊ ካልእ ዛንታ ሒዘልኩም ክመጽእ እየ። ቻው። ወሓዘለይ፣ ወሓዘለይ፣ ጽዋኣይ መሊኡ ወሓዘለይ። ጎይታይ ካብ ዘድሕነኒ፣ ሕጉስ እየ ዝመሃረኒ፣ ጽዋኣይ መሊኡ ወሓዘለይ። ወሓዘለይ፣ ወሓዘለይ፣ ጽዋኣይ መሊኡ ወሓዘለይ። ጎይታይ ካብ ዘድሕነኒ፣ ሕጉስ እየ ዝመሃረኒ፣ ጽዋኣይ መሊኡ ወሓዘለይ።